ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ንግስቲ 49 ክፋል። ኣማ ትሕት ክትብል እንተመረጸትስ፣ ወላ እዚ ጋዜጠኛ እዩ ክብለጸላ ደልዩ። ሊዛ ረሲዕዮ፣ እዚ ብጸለመ ምፍርራሕ ጸሊኤዮ ኣለኹ። ሃዲኣ ተዛረበት። ግን እኮ ሊዛ ንኽትቃወማ ዘረባ ጀመረት። እመንኒ፣ ካልእ ኣማራጺ ኣይንስእንን ኢና። ሊዛ ኣማራጺ ዘይብላ እያ ትመስል። ድሕሪ ናይ ነዊሕ ምስቲ ጋዜጠኛ ምጭቕጫቕ ጥራሕ ኢዳ ምምላሳ እዩ። ኣማ፣ እዞም ከምዚኦም ዓይነት ጋዜጠኛታት ገንዘብ እዩ ሕማሞም። እንተተረዳዲእናዮ ክሕግዘና ይኽእል እዩ። በንጻሩ እንተዘይተሰማሚዕና ግን ኣንጻርና ክዕጠቕ ይኽእል እዩ። ካብኡ ዝኸፍአ ግን ሓንሳብ ገንዘብ እንተሂብናዮ ብድሕሪኡ ክለምደና እዩ። ኩሉ ግዜ ምኽንያት እናፈጠረ ጸቕጢ ክፈጥረልና እዩ። እንተዘይኣሚንክን ንፈትንዮ። ከምዚኦም ዓይነት ሰባት ብዙሕ ግዜ ኣጋጢሞማ እዮም። ብዘይ ብኡ ንጽህቲ ከላ ስለምንታይ ኣብ መፍቶ ተበለጽቲ ዝኾነት? ተረዲእኪ? ሊዛ ንሓሳብ ኣማ ተሰማምዐትሉ። ብቐሊሉ ትዕግስታ ክትጽንቀቕ ኣይነበራን። ኣክንዲ ሓገዝ ዳርጋ ተወሳኺ ሽግር እያ ንኣማ ፈጢራትላ ነይራ። ምናልባት ተሃዊኻ ነቲ ዝሓቶ ዘሎ ገንዘብ እንተትህቦ ነይራ፣ ኣክንዲ ስም ኣማ ንምድሓኑ መሊሳ መዕነወቶ። እዚ ዜና ከም ገለ ኢሉ እንተተዘርጊሑ ዝሓበአቶ ስለ ዘለዋ እያ ብላዕ ትህብ ዘላ ምስ ተባህለት። ብዘይ ብኡ ድሕሪ መግለጺ ናይቶም ሽማግለ ብሉጻት 10 ኩነታት ኣማ ለውጥታት ክርኢ ጀሚሩ እዩ። ተወሳኺ እቶም ንዝተረኸበት ዝደቐቐት ሓቂ ዝሸራሽሩን ዝማጎቱን እሙናት ደገፍቲ ኣለውዋ እዮም። ኣብዚ ህሞት ኣማ እውን ኣይጸንሐትን። ንምስላ መሊሱ ዘመሓይሽ ሓደ መግለጺ ኣውጽአት። ብሰንኪ ኣብ ልዕሊኣ ዘውረድዎ ጸለመ ብመገዲ ጠበቓኣ ክትከሶም ምዃና ዝሕብር መግለጺ። ድሕሪ እዚ መግለጺ ኣማ ብዓይኒ ተዓዘብቲ ከም ስማ ምዃና እያ ደጊማ ኣረጋጊጻ። ኣብቲ ዝናኣ እናዓበየ ዝኸደሉ ንግሎባል ጠሊማ ናብ ካልኦት ካምፓኒታት ኣይከደትን። እንተኾነ ግሎባል ኣብ ልዕሊ እምነታ ብተደጋጋሚ እዮም ጥልመት ፈጺሞም። ህዝቢ ኣብ ልዕሊኣ ውሑድ ዘይኮነ ግዜ ጌጋ ርድኢት ከም ዝህልዎ ገይሮም ንምስላ ኣባላሽዮሞ። እንተኾነ ኣብ መግለጺኣ ንናታን ብፍሉይ ኣየልዓለቶን ወይ ኣብ ልዕሊኣ ንዝተፈጸሙ ጉድለታት ኣይዘርዘረቶምን። ዕላማ መግለጺኣ ብተዘዋዋሪ ነቲ ብመገዲ ዊሂቲከር ዝተፈጠረ ጸለመ ንምህራም እዩ። ነዚ በጺሓቶ ዘላ ንኽትበጽሕ ሕጊ ከም ዘይጠሓሰትን ምስ ዝኾነ ሰብኣይ ከም ዘይባዕለገትን ንምርግጋጽ። ካምፓኒ ምልእቲ ብምኽሳሳ ዝኾነ ኣባል ናይቲ ካምፓኒ መርትዖ እንተለዎ ካምፓኒኡ ሒዙ ናብ ቤት ፍርዲ ክቐርብ ይኽእል እዩ። ኣብ መወዳእታ ናይቲ መግለጺ ብዛዕባ ናታንን ግሎባልን ዝበለቶ እንተነይሩ፣ ካብዛ ሰዓት እዚኣ ዘራኽብ ምኽንያት ኣይክህልወናን እዩ። ኣይእውደኩም፣ ኣይትእውዱኒ። ድሕሪ መግለጺ ኣማ ደጊሙ ሓድሽ ዜና ብዛዕባኣ ተሰርሐ። ኣማ ንግሎባል ካብ ገደፈታ ምስ ኣየነይቲ ኢንተርቴይንመንት እያ ክትጽንበር ዝብል ዜና። ኤሪክ ኣብ ቤት ጽሕፈቱ ኮይኑ ንኹሉ ግምታት ናይተን ሜድያታት ይሰምዖ ነበረ። ወላ እኳ ኣብዚ ሕጂ ክገብሮ ከም ዘይኽእል ይፍለጥ፣ እቲ ሓቀኛ ውሽጣዊ ስምዒቱ ግን ኣባል ኮላይዶስኮፕ ንኽትከውን ክታማኣ ኣቐሚጣ ንኽርእያ እዩ። ኣቋራጭ መገዲ ከም ዘይትፈቱ ይፈልጣ እዩ። ንጉዕዞኣ ደረጃ ብደረጃ እያ ከተስተማቕሮ ትደሊ። ኣብ ኩሉ እቲ ጉዕዞኣ እቶም ናይ መወዳእታ ውሳኔታታ ባዕላ እያ ክትውስኖም ትደሊ። ምናልባት ኣብ ኮላይዶስኮፕ ዕድል ምስ ዝህባ ምቾት ኣይክስማዓን እዩ። ብኸም ብላዕ እምበር ብጻዕራ ዘምጽኣቶ ኣይክመስላን እዩ። ስለዚ ርእሰ ተኣማንነት ኣይክስማዓን እዩ። እቲ ዝበለጸ ኣማራጺ ኣብ ኩሉ ጉዕዞኣ ኣጆኹ እናበለ ኣብ ጎና ምህላው እዩ። ብዘይ ብኡ ኣብቲ ክብን ለጠቕን ጉዕዞኣ እዩ ርክቦም መሊሱ ዝድልድል። ነታ ክሪኣ ዝጸንሐ ቴሌቪዥን ኣጥፍኣን ሕንጥሹ ኢሉ ሰዓለን። ሉክ ድሕሪ ምስዓል ናይ ዓሙ ምስምዑ ተዛረበ። ተጸሊእካ ኣሎ ድዩ? ከይደቀስካ ስለ ዝሓደርካ እዩ ደኺምካ ትኸውን። ኤሪክ ግንቦ ኢዱ ሰዲዱ ኣብ ግንባሩ ገበሮ። ብጣዕሚ እዩ ድኻም ዝስምዖ ዘሎ። ካብ ምድካሙ ዝተላዕለ ንኢዱ ናብ ግንባሩ ሓፍ ከብላ ኸማን ድኻም እዩ ተሰሚዕዎ። ንኣማ ኣይትንገራ። ልዕሊ ዓቐን ኢኻ ትሰርሕ ዘለኻ። ሉክ ተዛረበ። ድሕሪ ቁሩብ ክሕሸኒ እዩ። ጥራሕ እቲ ንሎሚ ተመዲቡ ዝነበረ ርክባት ንኻልእ መዓልቲ ቀይሮ። ኤሪክ ቀልጢፉ ተዛረበ። ብዛዕባ ስራሕ ምስ ዝኾነ ሰብ ንኽዘራረብ ሽውሃት ዝበሃል የብሉን። ሉክ ርእሱ ብናይ ኣወንታ ምልክት ነቕኒቑ ብዛዕባ ነቕጽና ኤሪክ እናተሓሳሰቦ ካብቲ ክፍሊ ንኽወጽእ ተበገሰ። ስለምንታይ እዩ ከም ሰብ ድኻሙ ሰብ ክርእየሉ ዘይደሊ? ወላ ካብታ ልዕሊ ዝኾነ ሰብ ትቐርቦ ሰብ እዩ እኮ ድኻሙ ክሓብኦ ዝደሊ ዘሎ። ድሕሪ ኣማ ብዛዕባ ግሎባል መግለጺ ምውጽኣ ንንውሕ ዝበለ ሰዓታት ግሎባል ዝኾነ ግብረ መልሲ ኣየርኣዮን። እቲ ድሕሪ ናታን ሓላፍነት ግሎባል ዝተቐበለ ሰብ ንህጹጽ እዋን ዝኸውን ተመክሮ የብሉን። ኣብ ዝሓለፈ እዋናት ብተደጋጋሚ ግዜ እዮም ንኣማ ከም መሳርሒ ንኽጥቀሙላ ተወሊፎም ነይሮም። ብተግባሮም ብዙሕ ግዜ እያ ተወጺዓ። ዝኾነ ሰብ ክቕበሎ ዘይክእል ወጽዓ እሞ ኸኣ መምስ ሓለፈ ሕድገት እያ ትገብረሎም። እቲ ዘገርም ወላ ሕጂ ነዚ መዓልታዊ ኣጸየፍቲ ጸርፍታት ዝተሰከመትሉን ዝተወረደትሉን ድሮ ሕርቃና ነፊሱላ ሕድገት ትገብረሎም ብምህላዋ እዩ። እዚ ተግባር ኣማ ከምቲ ትውረዮ ሕማቕ ሰብ ዘይምዃና ዘረጋግጸላ እዩ። እተን ነቲ ተፈጢሩ ዝነበረ ጸለመ ርእየን ካብ ኣማይላት ክርሕቓ ጀሚረን ዝነበራ ካምፓኒታት ይቕሬታ ንኽሓትኣ ነቲ ዝተጓዓዝኦ ርሕቀት ክምለስኦ ጀመራ። ተወሳኺ ሓንቲ ካብ ፍሉጣት ሬድዮ ከም ናይ ክብሪ ጋሻ ገይሮም ንቃለ መሕተት ዓደምዋ። ወላ እኮ እቶም ኣሉታውያን ርእይቶታት መሊኦም ኣይጥፍኡ፣ ነገራት ግን ካብ ናብ ብቕልጡፍ እዮም ዝመሓየሹላ ዘለዉ። ሊዛ ነቲ ተንብቦ ዝነበረት ርእይቶታት ምስቲ ናይ ቅድሚኡ መዓልቲ ዝነበረ ርእይቶታት ምስ ኣነጻጸረቶ ፍኹስ ክብላ ጀመረ። ብጣዕሚ እዩ ኣብ ልዕሊ ኣማ ዝነበረ ኣጠማምታ ወሃብቲ ርእይቶ ተመሓይሹ። ኣማ እቲ ናይ ቃለ መሕተት ሰዓታት ኣብ ምእኻሉ ብምንባሩ ናብቲ ናይ ሬድዮ ዝርከበሉ ህንጻ ካብ ገዛኣ ተበገሰት። ኣብ መገዲ ከላ ናብ ኤሪክ ደወለት። እንተኾነ ኤሪክ ዘይኮነ ሉክ እዩ ተቐቢልዋ። ኤሪክ ኣብ ኣኼባ ብምህላዉ ንኽዛረብ ከም ዘይጥዕሞዮ ሓቢርዋ። ሃንደበት ኣማ ኣብቲ ሓደ ጫፍ ናይ ዝስዕል ሰብ ድምፂ ሰምዐት። እቲ ሰዓል ሕፍስ ኢሉ ብጻዕሪ ናይ ዝተሰዓለ። ወላ እኮ ሉክ ቀልጢፉ ነታ ቴሌፎን ዕጸዋ፣ ኣማ ግን ገለ ነገር ደስ ዘይብል ነገር ተፈጢሩ ከም ዘሎ ነብሳ ነገራ። ሊዛ፣ መኪና ናብ ኮላይዶስኮፕ ገጽ ክትወያ፣ ናብ ቤት ጽሕፈት ክበጽሕ ደልየ ኣለኹ። ኣማ ሃንደበት ትእዛዝ ኣመሓላለፈት። ግን እኮ ቁጸራና ሰዓት 8 እዩ ኣማ፣ እንድሕር ዳ ናብ ኮላይዶስኮፕ ኣልጊስና ክንድንጉ ኢና። ወላ ደኣ ንደንጉ እምበር ግድን ኢና ናብ ኮላይዶስኮፕ ክንከይድ ዘለና። ኣማ ውሳኔኣ ደጊማ ኣረጋገጸትላ። ወላ እኮ ሊዛ ድንግርግር ይበላ፣ በቲ ኣብ ቅድሚኣ ዝነበረ መስቀላዊ መገዲ ናብ ኮላይዶስኮፕ ገጻ ተጠወየት። በይንኺ መኪና ሒዝኪ ናብ ኮላይዶስኮፕ እንተኸድኪ እንታይ ይመስለኪ? ኣነ ናብቲ ናይ ሬድዮ መደበር ከይደ ቁሩብ ከም ትድንጉ ሓቢረዮም ዘይጸንሕ። ስምኪ ናብ ንቡር ኣብ ምምላሱ ነዛ መደበር ሬድዮ ብጉድለትና ክንለኽፋ የብልናን። ከም ሓንቲ ኣብ ልዕሊ ግዜን ሰብን ክብረት ዘይብላ ገይሮም ከይገልጹኺ። መሊሱ ንጸላእትና እቲ ነቐፌታ ከየባራብሮም። ኣማ ድሕሪ ንቁሩብ ምሕሳብ ርእሳ ነቕኒቓ ተዛረበት። ጽቡቕ ኣለኺ፣ ኣማራጺ የለን። ግድን እየ ኸኣ ኣብ ኮላይዶስኮፕ ክበጽሕ ዘለኒ። ንኽትዛወሪ ኢልኪ ትኸዲ ከም ዘለኺ ይርድኣኒ እዩ። ሊዛ ተዛረበት። መኪና ኣብዚ ከጸግዐ እየ፣ ብዝተኻእለኪ ቀልጢፍኪ ክትመጺ ፈትኒ። ኣማ ርእሳ ነቕኒቓ ናብ ኮፍ መበሊ ናይ ኣውቲስታ ቀየረት። ድሕሪ 20 ደቂቕ ኣማ ኣብ ኮላይዶስኮፕ በጺሓ መኪና ዓሸገታ። ሉክ ካብ ኣማ ተደዊልዎ ንኽቕበላ ምስ ሓበረቶ ሰንበደ። ግን ከኣ ኣማራጺ ኣይነበሮን። ንኽቕበላ ወረደ። ኣማ ደሓን ዲኺ ደኣ? ንምንታይ ደኣ ሃንደበት መጺኺ? ኤሪክ ኣበይ ኣሎ? ተዛረበት። ግድን ክረኽቦ ደልየ ኣለኹ። ሕጂ ክትረኽብዮ ኣይትኽእልን ኢኺ። ኣብ ኣኼባ እዩ ዘሎ። ጸገም የለን። ክሳብ ዝውድእ ኣብ ቤት ጽሕፈቱ ኮይነ ክጽበዮ እየ። ኣማ ኣብ ድላያ ነቐጸት። ሉክ ኣንጻር ኣማ ክማጎት ወይ ኣብ ዘላቶ ክገድፋ ስለ ዘይክእል ከይፈተወ ናብ ቤት ጽሕፈት ሒዝዋ ኣተወ። ኣማ በዓል ቤታ ኣብ ሳሎን ደቂሱ ምስ ጸንሓ ሰንበደት። ኢዱ ንኣዒንቱ ካብቲ ናይ ቤት ጽሕፈት መብራህቲ ንኽከላኸለለን ኣብ ልዕሊአን ገይርዎ ነበረ። ተቐላጢፋ ነቲ ዝበርትዐ መብራህቲ ናይቲ ቤት ጽሕፈት ኣጥፊኣ ኣብ ጎኑ ከይዳ ኮፍ እናበለት ኢዳ ኣብ ግንባሩ ገበረቶ። ብጣዕሚ እዩ ረሲኑ ዘሎ። ናብ ሕክምና ደዊልኩም ዶ? ንሉክ ሃንደበት ኣማ ናብ ቤት ጽሕፈቶም ብምምጽኣ ገለ ሽግር ዘጓነፋ እዩ መሲልዎ ነይሩ። ሕጂ ግን ድሕሪ ተርባጽ ኣብ ምርኣዩ ሓደ ነገር ትዝ በሎን ስለምንታይ ከም ዝመጸትን ተረድኦ። ክስዕል ከሎ ሰሚዓቶ ኣሎ ማለት እዩ ኢሉ ሓሰበ። ብዘይ ብኡ ኣማ ዝኾነ ብድሆ ምስ ዘጋጥማ ክሳብ መወዳእታ ባዕላ እያ ትቃለስ። ምናልባት ልዕሊ ዓቕማ ምስ ዝኸውን እያ ኸኣ ንኤሪክ ሓገዝ ትሓትት። ኣይደወልናን፣ ክሕሸኒ ኢሉ እዩ ኣቢኒ። ሉክ ንሕቶኣ መለሰላ። ሰብ ምዃኑ ድዩ ረሲዕዎ? እናኣተንፈሰት ተዛረበት። ነቲ ናይ ገዛና ዶክተር ከ ደዊልኩምሉ ዶ? ኣይደወልናን ኣለና። ሉክ ቀጸለ። ክትድውልሉ ዲኺ? ንዓይ ንኸይድውለሉ ኣጠንቂቑኒ እዩ። ንዘረባ ሉክ ሰሚዓ ናብቲ ናይ ስድራ ቤቶም ዶክተር ክትድውል እናተዳለወት ኤሪክ ተበራበረ። ኣማ፣ እንታይ ትገብሪ ኣለኺ? ብላሕታት ጎረሮ ሓተታ። ሰዓት 8 ዶ ኣይኮነን ቆጸራኺ? ንምንታይ ከም ዝሓመምካ ዘይነገርካኒ? ምስ ሉክ እናተዘራረብኩ ክትስዕል ምስ ሰማዕኩኻ ክቕስን ኣይከኣልኩን። ኣማ መለሰት። ንግዚኡ እዩ ተጸሊኡኒ ዘሎ። ንኽሕሸኒ ቁሩብ ዕረፍቲ እዩ ዘድልየኒ። ግዳ ንዒ መታን ከይትድንጉዪ ባዕለይ ከብጽሓኪ። ኤሪክ ካብቲ ዝነበሮ ክትስእ ጀመረ። ኣብ መንጎ ቁሩብ ናይ ምድንዛዝ ስምዒት ስለ ዝተሰምዖ ሚዛኑ ንኽሕሉ ኣብ መንጎ ደረቐ። ኣማ ቀስ ጌራ ደፊኣ ናብቲ ደቂስዎ ዝነበረ መለሰቶ። ከምዚ ኢልካ ኩልኻ ናብ ዝኾነ ኣይከይድን እየ። ቅድሜኻ ዝሰርዖ ነገር ይኹን ሰብ የብለይን። እናተዛረበት ኣዒንታ ንብዓት ዝዓጉ። ቅድሚ ሕጂ ከምዚ ጌራ ብዝኾነ ሰብ ተሻቒላ ኣይትፈልጥን እያ። እቲ እንኮን ተፍቅሮን ሰብን እዩ ተጸሊእዎ ትሪኦ ዘላ። ጎኒ ጎኒ ሻቕሎታ ንሕማሙ ከም ምስጢር ሒዙ ስለ ዘይነገራ፣ ሕርቃን እውን ጸጸኒሑ ክትል ክትል ይብላ ነይሩ። ኤሪክ ብተግባር ኣማ ፈዚዙ ጠመታ። ነቶም ዝዒጎም ዝነበሩ ኣዒንታ ኢዱ ሰዲዱ ተንከፎም። ናይ ብሓቂ ንግዚኡ እዩ ተጸሊኡኒ ዘሎ። ሸቐልቀል ኣይትበሊ። ኣተዓባብየ ስለ ዘይረኣኽዎ እየ ዘይነገርኩኺ። በጃኺ ናብቲ ናይ ሬድዮ መደበር ንኸብጽሓኪ ኣፍቅድለይ። ኣማ ንለበውኡ ኣይነጸገቶን። ተሲኡ ኮፍ ንኽብል ሓገዘቶ። ብዛዕባኻ ዘበለ ክንዲ ዝነኣሰ ይንኣስ ክትነግረኒ ኣለካ። እንተዘይነጊርካኒ ካብ ሻቕሎት ይድሕን ማለት ኣይኮነን። ንዓቢን ንእሽቶን ዘመዛዝን ስምዒት የብለይን። ኤሪክ ይሰምዓ እንተሎ ንኸተረጋግጽ ዘረባ ኣቋረጸትን ጸኒሓ ቀጸለትን። ናብ ቆጸራይ ክኸይድ እየ። እንተኾነ ክልተ ቅድመ ኩነት ኣለዋኒ። ንረስንኻ ዘህድእ ገለ ነገር ክትወስድ ኣለካ። ነታ መኪና ዝዝውራ ኸኣ ኣነ እየ። ኣማ ምርጭኡ ንኽትሰምዕ ብኣእዳዋ ምልክት ገበረትሉ። ኣብታ ህሞት ንኤሪክ ናብ ልቡ ጸዓት ዘመላልስ ሓድሽ ሰራውር ደም ዝተገጠመላ ኮይኑ ተሰምዖ። ናብታ መደበር ሬድዮ እናኸዱ ኣማ ኣብ መንጎ መኪና ኣድው ኣቢላ ማይን ኬኒናን ንኤሪክ ገዝአትሉ። ድሕሪ ነቲ ዝገዝኣቶ ኬኒና ኤሪክ ክውሕጦ ምርኣያ ቁሩብ ፍኹስ በላ። ኤሪክ ነቲ መሊኡ ካብ ጸቕጢ ዘይተገላገለ ገጻ እናረኣየ ክምስ በለ። ክሳብ ሕጂ ኣሕሪቐኪ እየ ዘለኹ ሓቀይ? እንድዒ! መለሰት። ካብ ድሕሪ ሕጂ እንተሓሚምካ ክትነግረኒ ዲኻ? ኩሉ ግዜ ንዘጋጥሙኻ ሽግራት በዲህካ ኣብ ምፍትሖም ሓያል ምዃንካ ይፈልጥ እየ። መቀናቕንትኻ ድኻምካ ንኸይምዝምዝዎ ድኹም ጎንኻ ንኸለልይዎ ኣይተፍቅደሎምን ኢኻ። ኣካይዳኻ ኣብ ሓዳር ግን ፍልይ ዝበለ ኣገባብ እዩ ክኸውን ዘለዎ። መጻምድቲ ኣብቲ ዝሰንፍሉ ግዜኦም ልዕሊ ካልእ እዋን ክዳለልዩ እዩ ዘለዎም። ንዓኻ ንእሽቶ ነገር ኮይና ክትስምዓካ ትኽእል እያ። ንዓይ ግን ሕማምካ ካባይ ክትሓብኦ ብምፍታንካ ኣሰንቢዱኒ እዩ። ኣማ እኹል ዝተዛረበት ኮይኑ ኣይተሰምዓን። ኣብዛ ሰዓት እያ ካብ ሓዳራ እንታይ ክትጽበ ከም ዘለዋ ልዕሊ ካልእ እዋን ተረዲእዋ። እቲ ዝምንዮ ፍቕሪ ሕልኽላኽ የብሉን። እቲ ዝምንዮ ሰብኣይ ብልቡ ዝሓልየለይን ዝንከባኸበንን ክኸውን እየ ዝደልዮ። ኣነ እውን ከምኡ ዝሓልየሉን ዝንከባኸቦን ክኸውን እየ ዝደሊ። ነዚ ክንገብሮ እንተኾይንና ግን ኣብ መንጎና ምስጢር ክህሉ የብሉን። ኤሪክ ንቓላታ ንኸኮማስዖም ንቑሩብ ኣጽቀጠ። ኣብ መወዳእታ ኣእዳዉ ሰዲዱ ኣብ ሕቑፉ ኣእተዋ። ከም ፍቓድኪ ዝኾነ ነገር ክሓብአልኪ ኢለ ኣይክፍትንን እየ። ምናልባት ምስቲ ዝጸንሓኒ ጠባይ ብቐሊሉ ዝለማመዶ ኮይኑ ግን ኣይስምዓንን። ኣዘኻኽርኒ እባ። ከም ኣካየዲ ስራሕ ናይ ዝዓበየት ሃጸያዊት ኢንተርቴይንመንት ብዘይ ዝኾነ ነግፈረግን እንተታትን እዩ ዓበይቲ ውሳኔታት ዝውስን። ሓቀኛ ስምዒታትካ ንሰባት ምርኣይ ውሑስ ዘይምዃኑ ኣብ ምጅማር ስርሑ እዩ ተረዲእዎ። ዓለም ጨካን እንተኾይና ኢንተርቴይንመንት ኣረሜን እዩ። እንተኾነ እዛ ኣብ ጎኑ ዘላ ሰበይቲ ንኽትብለጸሉ ወይ ብድሕሪ መጋረጃ ካብ መተሃላለኽቱ ተልእኾ ዘለዎ ኣይኮነትን። ብጣዕሚ ተፍቅሮ ሰበይቱ እያ። ብልቢ እያ ተፍቅሮ። ነዛ ንእሽቶ ሰዓል ሓሚሙ ብሻቕሎት ዝተሓመሰት ኣፍቃሪቱ። ኣብ ልዕሊኡ ጽሩይ ጠቕሊሉ ብዝኾነ ዘይተበከለ ሓልዮቱ እያ ኣርእያቶ። እታ ኣብ ህይወቱ ክትጠልቕ ዘለዋ ልክዕ ሰብ እያ። መጻምድቲ ብዘይ ቃል ካብ ናይ ሓድሕዶም ሕቑፊ ሙቐት ዘለዎ ደስታ ተለዋወጡ። ሃንደበት ኣብዚ ደስታ ከለዉ ሞባይል ኣማ ኣላርም ሃረመት። እቲ መደብ ናይ ሬድዮ ንኽጅምር 10 ደቂቕ ተሪፍዎ። ካብቲ ዘላቶ ናብቲ መደበር ሬድዮ ልዕሊ 10 ደቂቕ እዩ ዝወስድ። ኣብ ውሽጢ መአከቢ ክፍሊ ናይቲ እንዳ መደበር ሬድዮ ናይታ ሬድዮ ኣካየዲ ስራሕን ኣሰናዳእን ካልኦት ኣጋይሽን ተኣኪቦም ንኣማ ይጽበይዋ ነበሩ። እቲ ኣካየዲ ስራሕ ንሊዛ ተጸዊጉ ጠመታ። ሊዛ ንኣጠማምትኡ ምስ ረኣየቶ ሎሚ ምሸት ገለ ከም ዘጋጥም ተረዲእዋ ህርመት ልባ ወሰኸ። ወላ እኮ እዛ ሬድዮ ንመደባታ ብቐጥታ ተሕልፎ ኣይትኹን፣ በቶም ተሕልፎ መደባት ግን ሓንቲ ካብተን ጽቡቕ ተቐባልነት ዘለወን እያ። ብዝያዳ እቲ ኣብዛ ሬድዮ ዝቐርብ ናይ ህቡባት ሰባት ቃለ መሕተት። ከም ውጽኢቱ ብዙሓት ህቡባት ሰባት እዮም ኣብዛ ሬድዮ መደብ ንኽተሓዘሎም ዝደልዩ። ካብዞም ናይ ሎማዓንቲ ዝተዓደሙ ኣርባዕተ ኣጋይሽ ኣማ እታ ዝተሓተ ህቡብነት ዘለዋ እያ። ንተሓጋጋዚታ ንቕድሚት ኣሕሊፋ ንባዕላ ካብ ደንጎየት ማዕረ ክንደይ ደረጃኣ ዘይትፈልጥ ሰብ ገይሮም ቆጸርዋ። ኣካየዲ ስራሕ ብተግባር ኣማ ዓቕሉ ወድአን ካብቲ ኮፍ ኢልዎ ዝነበረ ተስአን። ናብ ሊዛ ንኽትወጽእ ብኢዱ እናኣመልከተ፣ ኪንዮዚ ዘጸቢ ምኽንያት የብልክን፣ ክትከዲ ትኽእሊ ኢኺ። ንሞዴልኪ ደጊማ ነዚ ዕድል ከም ዘይትረኽቦ ሓብርያ። ሊዛ ስለምንታያ ኣማ ደንጉያ ንኽትዛረብ ወላ እኮ ኣፋ ትኽፈት፣ እቲ ሰብኣይ ግን ዕድል ኣይሃባን። ብሰንኪ ሓንቲ ሞዴል ሕጉ ክጠሓስ ምርጭኡ ኣይኮነን። እቶም ኣብቲ ክፍሊ ዝነበሩ ኣጋይሽ እውን ብኣማ ዓቕሎም ከም ዝተጸንቀቐ ብዘመልክት ስምዒት ንሊዛ ጠመትዋ። ካብ ንዓኣ ምጽባይ ቃለ መሕተቶም ወዲኦም ናብ ካልእ ጉዳዮም ንኽኸዱ መረጹ። ዝገደፉ ገዲፎም እዮም ኣብ ሰዓቶም ተረኺቦም። ኣማ ጥራሕ ኣይኮነትን በዓልቲ ስራሕ። ሊዛ ከይፈተወት ካብቲ ኮፍ ኢላቶ ዝነበረት ተሲኣ ንኽትወጽእ ኣብ ጥቓ ማዕጾ ምስ በጽሐት፣ ኣማ እንቃዓ እናተንፈሰት ቅልቅል በለት። ይቕሬታ ግበሩለይ ብምድንጓይ፣ ብልበይ ይቕሬታ። ኣካየዲ ስራሕ ምኽንያት መደንጉያ ከይገለጸትሉ ጣልቃ ኣተዋ። ንዓኺ ስለ ዘይጠዓመክስ ኣብ ዝደለኽዮ ሰዓት ክትመጺ ግቡእ መሲሉኪ? ክትፈልጢ፣ ንምድንጓይ ዝኸውን ተጻዋርነት የብልናን። ተሓጋጋዚትኪ ሒዝኪ ጥፍእልና። እዚ ቦታ ሓንቲ ከምዚ ከማኺ ከም ድላያ ትኣትወሉን ትወጻሉን ኣይኮነን። ንስኺ እኮ ንዝና ክትብሊ ምስ ብዙሓት ከም ዝደቀስኪ ትሕመዪ ዘለኺ ሰብ ኢኺ። ኣማ ንኻልኢታት ብቓላቱ ደረቐት። ጸኒሓ ናብ ቡናኣ ምስ ተመለሰት ግን ንሊዛ ናብኣ ሰሓበታ። ጸገም የለን፣ ክንወጽእ ኢና። ኣማ ርግጸኛ ዲኺ? ሊዛ ሕሹኽ በለታ። ወላ እኮ ስዲ ይኹን፣ ግን ከኣ ንዓኺ ዓቢ ዕድል እዩ። ኣይትሰከፊ፣ ርግጸኛ እየ። ነቲ ኣካያዲ ስራሕ እናጠመተት መለሰትላ። ንመጀመርያ ግዜ እዩ ኣብ ምርኢተይ ዝድንጉ ሰብ ዘጋጥመን ዘሎ። እሞ ኸኣ እዚኣ? ብሕርቃን ንዮነጆ ድሕሪ ምባል ናብቲ ዝነበሮ ቦታ ተመሊሱ ኮፍ በለ። እቲ ዝመደቦ ቃለ መሕተት ምስቶም ዝተረፉ ኣጋይሽ ክጅምሮ እናተዳለወ፣ ተሓጋጋዚኡ ንሓደ ምስ ነብሱ ዝለገበ ጸሊም ባድላን ጸሊም መነጸርን ዝገበረ ሰብ ኣኸቲሉ ናብቲ ክፍሊ ኣተወ። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።